ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ሽሓ ንኡስ ዞባ መንደፈራ ፕሮጀክት ጽሩይ ዝስተ ማይ ተዋዲዱ። ሆስፒታል ኣፍዓበት ዝህቦ ኣገልግሎት እናማዕበለ ምምጽኡ ብቐረባ ዝተማልአ ኣገልግሎት ክረኽቡ ከም ዝሓገዞም ነበርቲ ገሊጾም። መንግስቲ ኢትዮጵያ ሓድሽ ናይ 10፣ 50፣ 100ን 200ን ናይ ወረቐት ባጤራ ኣሕቲሙ። ጸሓፊ ካቢነ ሚኒስትራት ጃፓን ዮሺሂደ ሱጋ ንሺንዞ ኣበ ብምትካእ ቀዳማይ ሚኒስተር ኮይኑ ከገልግል ተመሪጹ። ኣብ ሽሓ ንኡስ ዞባ መንደፈራ ብኣስታት 1.9 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ቅድሚ ሳልስቲ ተመሪቑ። እዚ ብምውህሃድ ምምሕዳር ዞባ ደቡብ፣ ክፍሊ ሃብቲ ማይን ነበርቲ ሽሓን ዝተሃንጸ ፕሮጀክት ልዕሊ 2 ኪሎ ሜተር ዝተዘርግሐ ሻምብቆታት ማይ፣ 7.5 ኪሎዋት ዘመንጩ ጸሓያዊ ጸዓት፣ 25 ሜትር ኪዩብ ዝሕዝ ቫስካ፣ ከምኡውን ሰለስተ መዐደሊ ማይ ነቑጣታት ዘጠቓልል እዩ። ሓላፊ ጨንፈር ሃብቲ ማይ ዞባ ደቡብ ኣቶ ክብሮም ምስግና ኣብ ዘስምዖ ቃል፣ ሽሓ ተደኲናትሉ ዘላ ቦታ ካብ ምንጪ ማይ ብራኸ ስለ ዘለዎ፣ መስመር ማይ ንምዝርጋሕ ኣዝዩ በዳሂ ምንባሩ ብምግላጽ፣ ነበርቲ ብዘርኣይዎ ትግሃት እቲ ፕሮጀክት ኣብ ሓጺር ግዜ ክዛዘም ከም ዝኸኣለ ኣብሪሁ። ሕጽረት ዋሕዲ ጽሩይ ዝስተ ማይ ካብ ዓበይቲ ጸገማት ነበርቲ ሽሓ ኮይኑ ምጽንሑ ዝጠቐሰ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበቱ ብወገኑ፣ ሳላ ዝተገብረ ውሁድ ወፍሪ ግን እቲ ዝጸንሐ ጸገም ፍታሕ ረኺቡ ከም ዘሎ ብምግላጽ፣ ውሕሉል ኣጠቓቕማ ንዕድመ ናይቲ ፕሮጀክት ኣገዳሲ ምዃኑ ኣገንዚቡ። ዋሕዲ ማይ ኣብ መዓልታዊ ናብርኦም ኣዝዩ በዳሂ ምንባሩ ዝጠቐሱ ነበርቲ ብወገኖም፣ ኣብ ማእከል ዓዶም ጽሬቱ ዝተሓለወ ማይ ክሰትዩ ምብቅዖም መስተርሆት ከም ዝፈጠረሎም ገሊጾም። ሽሓ ካብ ከተማ መንደፈራ ኣስታት 18 ኪሎ ሜተር ንሸነኽ ሰሜናዊ ምብራቕ ርሒቓ ትርከብ። ኣብ ሆስፒታል ኣፍዓበት ዝነበረ ሕጽረት መሳርሕታትን ዓቕሚ ሰብን እናተማልአ ዝህቦ ኣገልግሎት ድማ ብኡ መንጽር እናማዕበለ ብምምጽኡ ዘድልዮም ኣገልግሎት ብቐረባ ክረኽቡ ከም ዝበቕዑ ነበርቲ ገሊጾም። ተዋዲዱ ዘሎ ብዘመናዊ መሳርሕታት ዝተሰነየ ኣገልግሎት ኣብ ርእሲ እቲ ኣብ ምውሓስ ጥዕንኦም ዘለዎ ኣበርክቶ ካብ ጉልበታውን ገንዘባውን ሃልኪ እውን ከም ዘገላገሎም ዝሓበሩ እቶም ወሃብቲ ርእይቶ፣ ንዝበለጸን ዝተማልአን ኣገልግሎት ናይ ትሕቲ ቅርጺ ጽገና ክግበረሉ ተላብዮም። ሓላፊ ምምሕዳርን ፋይናንስን ሚኒስትሪ ጥዕና ኣብ ንኡስ ዞባ ኣፍዓበት ኣቶ ኣልኣሚን መሓመድ ዓሊ ብወገኑ፣ ነቲ ህንጻን ትሕተ ቅርጹን ንምጽጋን መደብ ከም ዘሎ ብተወሳኺ ገሊጹ። ኣብ ንኡስ ዞባ ሓጋዝ ነበርቲ ምምሕዳራት ከባቢ ግላስን ኣሸራን ካብ ግላስ ናብ ኣሸራ ዝወስድ ብዝናብ ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ብወፈራ ይጽግኑ ኣለዉ። ነበርቲ ንኤሪና ብዝሃብዎ ሓበሬታ፣ ውዳቤታቶም ኣሕይሎም ነቲ ጽገናን ምፍዋስን ዘጠቓልል ዕማም ብኣድማዕነት የተግብርዎ ከም ዘለዉ ገሊጾም። እቲ ስራሕ ንምምሕዳር ከባቢ ሸበቕ ሓሊፉ ናብ ምምሕዳር ከባቢ ዓድ ዑመር ኣስታት 40 ኪሎ ሜተር ክሽፍን መደብ ከም ዘሎ ካብ ቤት ጽሕፈት ምምሕዳር ንኡስ ዞባ ሓጋዝ ዝተረኽበ ሓበሬታ ኣነጺሩ። እዚ ድምጺ ሓፋሽ ኤርትራ እዩ። መንግስቲ ኢትዮጵያ ትማሊ 14 መስከረም ኣብ ዝሃቦ መግለጺ፣ ነቲ ኣብ ዑደት ዝጸንሐ ዝትክእ ሓድሽ ናይ ወረቐት ባጤራ ብምሕታም ኣብ ኣገልግሎት ክውዕል ምዃኑ ኣፍሊጡ። እቲ ሓድሽ ናይ ወረቐት ባጤራ ናይ 10፣ 50ን 100ን ብር ክኸውን እንከሎ፣ ኣብ ዑደት ዝነበረ ሓድሽ ናይ 200 ብር እውን ከም ዝተተኣታተወ ሃገራዊ ባንክ ኢትዮጵያ ገሊጹ። መንግስቲ ኢትዮጵያ ነዚ ስጉምቲ እዚ ዝወሰደሉ ቀንዲ ምኽንያት ምወላ ገበናዊ ንጥፈታት፣ ብልሽውናን ዘይሕጋዊ እታው ንብረት ማለት ኮንትሮባንድን ንምቁጽጻርን ንምግታእን ምዃኑ ሓቢሩ ኣሎ። እዚ ሓድሽ ባጤራ ካብቲ ዝነበረ ዝፍለ ስእልታት ንዓይነ ስውራን ዘገልግል ምልክታትን ናይ ጸጥታ መቆጻጸርን ስለ ዘለዎ፣ ምትምያን ባጤራ ንምቅላስ ልዑል ግደ ክጻወት ከም ዝኽእል እዩ ዝግለጽ ዘሎ። እዚ ሓድሽ ናይ ወረቐት ባጤራ ኣብ ዝቐልጠፈ እዋን ናብ ክልላት ንምዝርግሑን ንዝነበረ ንምቕያርን ዘድሊ ምቅርራብ ምቅርራባት ተገይሩ ከም ዘሎ ኣመሓዳሪ ሃገራዊ ባንኪ ኢትዮጵያ ኣፍሊጡ። ቀዳማይ ሚኒስተር ኣብይ ኣሕመድ ብልሽውና፣ ፊናንሳዊ ምጥፍፋእን ምወላ ገበናዊ ተግባራትን ንምዕባለ ኢትዮጵያ ሓሊኹ ካብ ዘሎ ቀንዲ ማሕንቆታት ምዃኑ ብምግላጽ፣ ንምውጋዱ ተሪር ስጉምቲ ክውሰድ ምዃኑ ኣብ ዝተፈላለየ እዋን ክገልጽ ምጽንሑ ዝጠቐሱ ጸብጻባት ሃገራዊ ባንኪ ኢትዮጵያ እውን፣ ውልቀ ዜጋታትን ትካላትን ካብ ገንዘባዊ ትካላት ወጻኢ ክሕዝዎ ናይ ዝኽእሉ ጥረ ገንዘብ መጠን ወሲኑ ምንባሩ ይሕብሩ። ላዕለዋይ ጸሓፊ ካቢነ ሚኒስተራት ጃፓን ዮሺሄደ ሱጋ ብጥዕናዊ ምኽንያት ብወለንትኡ ካብ ስልጣን ክእለ ሕቶ ንዘቕረበ ቀዳማይ ሚኒስተር ሺንዞ ኣበ ክትክእ ኣብ ስልጣን ዘሎ ሊበራላዊ ዲሞክራሲያዊ ሰልፊ ትማሊ 14 መስከረም ከም ዝመረጾ ተሓቢሩ። በዚ ድማ ሊበራላዊ ዲሞክራሲያዊ ሰልፊ ባይቶ ጃፓን ዝመጽእ ረቡዕ 16 መስከረም ኣብ ዘካየዶ ኣኼባ ወግዓዊ ሕጹይ ሚስተር ዮሺሂደ ሱጋ ምዃኑ ክሕብር እዩ። ባይቶ ንዝቐረበ ሕጹይ እንተጽዲቕዎ፣ ዮሺሂደ ሱጋ ነቲ ተሪፉ ዘሎ ዘበነ ስልጣን ሺንዞ ኣበ ሓድሽ ቀዳማይ ሚኒስተር ኮይኑ ክመርሕ እዩ። ወዲ 71 ዓመት ዮሺሂደ ሱጋ ሓደ ካብ ላዕለዎት ፖለቲከኛታት ጃፓንን ኣማኸርቲ ቀዳማይ ሚኒስተር ሺንዞ ኣበን ኮይኑ ዘገልገለ ምዃኑ ዝሓበሩ ጸብጻባት፣ ነቲ ዝተጀመረ ፖለቲካውን ቁጠባውን ለውጥታት ኣብ መደምደምታ ንምብጽሑ ከም ዝጽዕር ምስታ ሃገር ቅርበት ዘለዎም ተንተንቲ ይሕብሩ። ንሱ ኣብ ዘስምዖ ቃል፣ ንህዝቢ ጃፓን ዘገልግል መንግስቲ ክምስርት ምዃኑ እዩ ገሊጹ ዘሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ሽሓ ንኡስ ዞባ መንደፈራ ፕሮጀክት ጽሩይ ዝስተ ማይ ተዋዲዱ። ሆስፒታል ኣፍዓበት ዝህቦ ኣገልግሎት እናማዕበለ ምምጽኡ ብቐረባ ዝተማልአ ኣገልግሎት ክረኽቡ ከም ዝሓበቕዑ ነበርቲ ገሊጾም። መንግስቲ ኢትዮጵያ ሓድሽ ናይ 10፣ 50፣ 100ን 200ን ናይ ወረቐት ባጤራ ኣሕቲሙ። ጸሓፊ ካቢነ ሚኒስተራት ጃፓን ዮሺሂደ ሱጋ ንሺንዞ ኣበ ብምትካእ ቀዳማይ ሚኒስተር ኮይኑ ከገልግል ተመሪጹ። ዜና በዚ ይፍጸም።